ኣነስ ሓሳበይ ዓባይ ትግረ ክትገብራ ኢኻ ዝቃለስ ከዓ ሰሉ እዚኣ ከመይ ትርኢ? ኣነ ኮይነ ክቃወም ዝደሊ። ኣነ ኤርትራዊት፣ ኤርትራ ንኤርትራውያን ንቃወም። እንድሕር ክትቃወም ኮይንካ፣ ክትድግፍ ተኮይንካ፣ ከም ሓደ ኤርትራዊ። ንሕና ተጋሩ ኢና ብለካ፣ እሞ ንምንታይ ንኤርትራ ትቃወሙ ኣለኹም? ኪዱ ንትግራይ ዘይትቃወሙ፣ ንደብረጽዮን ዘይትሕግዙ። ህዝባዊ ግንባርን ህወሓትን ኮይኖም እዮም እቲ ኤርትራ ዝበሃል መፂኡ። ብሰንኪ ወረቐትካ ኣብ ገዛ ተዓፂፍካ ትውዕል፣ ኪድ ስራሕ። ብሓሳብ ዓወት ካባይ ክትፍለ ትኽእል ኢኻ። ባህርያዊ እዩ ኣብ ቃልሲ። ዳውን ክትከውን ግን ኣይደልን እየ። ኦልሬዲ ምስ ተጋሩ ተባኢስኩም ኣለኹም በቲ ዝብሎም ማለት እዩ። ኣዴኹም ሓጊዘልኩም፣ ሓትነኹም ሓጊዘልኩም ዝብሎም ማለት እዩ። ነቶም ዝሓገዞም ኣይተባእሶምን፣ ንኣብነት ሓጊዝዎም እዩ። ኣደይ ሓጊዙለይ ከመይ ገይረ ኣነ ይባእሶ? ክንደይ ሓዳር በቲኑ ኣሎ ኣብዚ ሶሻል ሚድያ። ወይ እቲ ሰብኣይ እንታ ሰበይትን እኮ ተቓለስቲ ክነብሩ ይኽእሉ እንድዮም። ደሓን ንሶም ገዲፎሞ። እቶም ደቆም ከ? እንታይ ክገብሩ እዮም ብድሕሪኡ? ኣብ ዝሓለፈ ዝሰራሕክዎ ስራሕ ኣይጣዓስን። ዝገበርክዎ ነገር የለን። ንሕልና እየ ተጋዲለ። ብዘይካ ሰንበት በዓል ድበሃል የለይ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም። ሳም ክንሕወስ ቪድዮ ክንሰርሕ። ታብታብ ግበሩ። ኧረ ፎሎ በሉና። ሸረ ፈለው ስለ ትብሉ ኣዝየ ኣዝየ ዘመስግን ማለት እዩ። ናብ ናይ ሎማዓንቲ ፕሮግራም እውን ብተመሳሳሊ መንገዲ ክንሰግር ኢና። ሰናይ ምክትታል ይኹነልኩም እንዳበልኩ እየ ሒዘኩም ዝሰግር። ግን ርእይቶታት እንድሕር ደኣ ኣልዮም ኮይኖም ቅድም ቀዳድም ንዓኣቶም ከንብቦም እየ። ሃገር መሓሪ ሽደን ኩሉ ግዜ ሚዛናዊ ሓሳብ ኣለካ። የቐንየለይ ክቡርን ፍትውን ሓው፣ ምስ ቤተሰብካ እየ፣ ምስ ቤተሰብ እየ ዝከታተለካ ስለ ዝበልካኒ ኸኣ ብጣዕሚ ብጣዕሚ እየ ዘመስግነካ። ላይክ ላይክ ጌርካ ኣለኻ ማለት እዩ። የኽብረለይ። ዮው፣ እዚኣ ኸኣ ማለት እዩ፣ ንዓኻትኩም ትኾን ሽልማት። እሺ፣ ሓራይ። ሃገር መሓሪ ላይክ ላይክ፣ ያ፣ ላይክ ላይክ ኢለ ኣሎ። ላይክ ላይክ፣ ላይክ ጌርካ ኣላ ኣለኻ እታ ክቡርን ፍትውን ሓው። ላይክ ላይክ እንዳገበርና ደቂ ዓበይቲ፣ ላይክ እንዳገበርና ኢላ ኣላ ሙዘ ኢለ ኣከ ማለት እዩ። ጆን ብላክ ደ ኪንግ፣ ያ፣ ጆን ብላክ ደ ኪንግ። ሽደን ቅኑዕ መንእሰይ፣ ኣጆኻ ቀጽሎ፣ ጽቡቕ መደብ ሒዝካ ትመጽእ ኣለኻ። ኤልሳ ተስፋ ልደት ማለት እዩ። ኤልሳ ሓፍተይ ብጣዕሚ ብጣዕሚ የኽብረለይ፣ የቐንየለይ፣ ላይክ ላይክ ጌራቶ ኣላ ማለት እዩ። ኤሪ ትግራ፣ ዌልካም፣ ዌልካም ኢጌን ኤሪ ትግራ። እዚኣ ኸኣ በቃ ማለት እየ። ላይክናን ጊፍትናን ወሲድናልካ ኣለና ክቡርን ፍትውን ሓው። የቐንየለይ ማለት እዩ። የቐንየለይ፣ የቐንየለይ ይብለኩም ኣሎ እቲ ሲስተም ባዕሉ ጠቕላላ። ኣነስ ሓሳበይ ዓባይ ትግረ ክትገብራ ኢኻ ዝቃለስ ከዓ ሰሉ እዚኣ ከመይ ትርእያ? ዓባይ ትግረ ክትገብራ። ዕንክሊል ኣይትበሉ። ኤርትራውያን ከምኡ ዘይትቃለሱ። ንዕባ ሰሉ ይጻረፍ እባ እሞ። ፈትዎም እየ። ተጋሩ ይፈትዎም እየ። ካብ ኣብ ዓለም ዘለኹም ኣነ ብሊፅ ዝፈትዎ ንህዝቢ ትግራይ። ምኽንያቱ ንሱ ሓወይ እዩ። ናይ ሃይማኖተይ ባህለይ ኩሉ ነገር ሓወይ ምቃለ እዩ። ኣብ ሃገር ኮይኑ ንሱ ኣነ ብሃገር ኮይነ ዶ በለ ዝፈልጥ ተፈላለና ተኸባቢርና ተፋቒርና ንኸይድ። ከም ጎረባብቲ ናይ ትምህርቲ ዕቤት፣ ቢዝነስ ብሓደ ክንሰርሕ ንኽእል፣ ብዙሕ ነገራት ብሓደ ክንፈጥር ንኽእል ኢና። ከምኡ እየ ዝኣምን። ሰላም ኮይኑ ከምኡ ክኾነላ እየ ዝደሊ። እቲ ዝዓበየ ነገር ብሓደ ክንሰርሕ ሰላም ወሪዱ። እንተዚ ኣነ ኮይነ ክቃወም ዝደሊ። ኣነ ኤርትራዊት፣ ኤርትራ ንኤርትራውያን ንቃወም። ትግራዋይ ኣብ ናተይ እንታይ ይምልከቶ? ኣምሓራይ እንታይ ይምልከቶ? እዚ እኮ ጉዳይ ኤርትራውያን እዩ። ኤርትራውያን ከዓ ፈትሕዎ። ግን ኣብዚ እቶም ተቃወምትስ ንሕና ተጋሩ ኢና ብለካ፣ እሞ ንምንታይ ንኤርትራ ትቃወሙ ኣለኹም? ኪዱ ንትግራይ ዘይትቃወሙ፣ ንደብረጽዮን ዘይትሕግዙ ከይድኩም። ንምንታይ ምስ ካልእ ዜጋ ኮንኩም ንሃገርኩም ትሃርሙ? ንምንታይ ምስ ካልእ ዜጋ ኮንኩም ንህዝብኩም ትሃርሙ? ኤግዛክትሊ፣ የስ፣ ተኢለኩ ማለት እያ። ሶ ብጣዕሚ ብጣዕሚ እያ ተበሪሃትኒ ናይዛ ሓፍተይሲ። ትወግዓት መልክዓ ምጩው፣ ትወግዓ እውን ምጭውቲ ስለ ዝኾነት ማለት እዩ። እዚ ይከኣል እዩ፣ ዘይከኣል ነገር ኣይኮነን። እንድሕር ክትቃወም ኮይንካ፣ ክትድግፍ ተኾይንካ፣ ከም ሓደ ኤርትራዊ ወጊንካ እንድሕር ደኣ ክትዛረብ ኮይንካ ብዛዕባ ዓድኻ ተኾይኑ ይምልከተካ እዩ። ብዛዕባ ዓድኻ ኣጸቢቑ ይምልከተካን ፈረቓን እዩ። ተተዛረብካ ዝኽልክለካ ሰብ የለን። ብዛዕባ ዓድኻ ግደፎ፣ ብዛዕባ ትግራይ እውን ተተዛሪብካ ግን ይምልከተካ እዩ። ቢከዝ ምኽንያቱ ወዲ ጎደቦ ኢኻ። ኣብ ዘሎ ሃዋህው ፖለቲካ ቀርኒ ኣፍሪካ፣ ሙሉእ ብሙሉእ ዝምልከቶ ሰብ እዩ እንድሕር ኣብቲ ውሽጢ ኮንቴክስት ዝኣቱ ሰብ እንድሕር ኮይኑ ማለት እዩ። ግን ሰስዎትካ ቀጥታ ዘይምእታው ማለት እዩ። ብተመሳሳሊ ሕጂ እንታይ ደኣ ኢኻ ክትረክብ ከምዚ ዓይነት ቪድዮ ኣምጺኻ ዘለኻ እሞ ድሕሪ ዘይምልከተካ ኮይኑ እንተ ደኣ ኢልኩምንሲ፣ ኣነ እኮ ሓደ ሰብሲ እንታይ ተዛረበ ኢለ ሪኣክት ንኽገብር እየ ሒዘዮ ዝመጽእ እምበር፣ ኣብቲ ዘለዎም ፖሊሲታትን ሜቶዶሎጂን ኣብ ምሕንጻጽ ናይ ኤርትራውያን ኣኼባ ኣትየ ከምዚ ኢሎም ከውግዑ ነይርዎም ወይ ከምዚ ተዝገብሩ ኢለ ተዛሪበ ኣይፈልጥን እየ። ክትፈልጥዎ ዘለኩም ንሱ እዩ ከዓ እቲ መሰረታዊ ነገር። ሶ ቀጽል። ኣነ ይግብኣኒ ዝበልክዎ ዝሰማዕክዎ፣ ተዘይግብኣኒ ነይረ ምሰማዕክዎን፣ ስለ ዝሰማዕክዎ ዝኾነ ዘረባ ተረኺበ ግን ሒዘዮ መጽየ። ቢካዝ ክዘራረበሉ ስለ ዘለኒ ምስ ዝኾነ ይኹን ሰብ ኣብቲ ጎደቦ እዩ ዘሎ፣ ንረዳድኣሉ ብንኽእል መንገዲ እዚ ዝተዛረበቶ ዘረባስ ከመይ ርኢኻዮ፣ እንታይ ይመስለካ ንዓኻ ዝብል እዩ። ንዖም ኢኻ ተኽብሮም ዘለካ፣ ምኽንያቱ ንረብሓ ክልቲኦም ወላ ይኹን ደኣ እምበር፣ ህዝባዊ ግንባርን ህወሓትን ኮይኖም እዮም እቲ ኤርትራ ዝበሃል መፂኡ። ካልእ ታሪኽ ዝተጠምዘዘ የለን፣ ምሽ? ሽዑ እቲ ህወሓት ኣብ ኣዲስ ኣበባ ነጊሱ፣ እቲ ህዝባዊ ግንባር ከኣ ኣብ ኣስመራ ነጊሱ። እሱ እዩ እቲ ታሪኽ፣ ምሽ? ካልእ ዋላ ሓደ የብሉን። ሕጂ እውን ተተሰማሚዕና ለውጢ ክንገብር ንኽእል ሰባት ኢና። ንሰማማዕ። መጀመርያ እቲ ፍቕሪ ይቐድም። ኣነ ንዝኾነ ረብሓ ኣይኮንኩን ንተጋሩ ዘፍቅሮም፣ ፖለቲካዊ ረብሓ ኣይኮንኩን። ግን ሓደ ፍቕሪ ክህሉ ይደሊ መንጎና፣ ብኡ ክንምራሕ ንደሊ። ሕጂ እውን ብዓይኒ ፖለቲካ ገለ ክንጠማመት የብልና። እቲ ፍቕሪ ይምጻእ መጀመርያ። ድሕሪኡ እቲ ፍቕሪ ተመጺኡ ኩሉ ነገር ባዕሉ እቲ መንገዲ ክመርሓካ ይኽእል እዩ። ያ፣ ትኽክል እዩ። ምኽንያቱ ብጽልኢ ዝዓወረ ስነ ልቡናን ኣዒንትን ሒዝካ ናብ ምዕባለ ክብገስ እየ ኢልካ ኣይትብገስን ኢኻ። ምኽንያቱ ሓደ ሰብሲ ንግሆ ምስ ቤተሰቡ እኳ ድሕር ተባኢሱ እንተተጎራፊጡን ወይ ከዓ እንተተቐራሒኑ፣ ንግሆ ከይደ ኣድማዒ ዝኾነ ወይ ከዓ ፍሩትፉል ዝኾነ ስራሕሲ ዓየ ክመጽእ ወይ ከዓ ሰሪሐ ክመጽእ እየ ኢሉ ንግሆ ክወጽእ ይኽእል እዩ። ግን ብግልባጡ ኮይኑ እዩ ዝረኽቦ። ምኽንያቱ ተናዲዱ እዩ ካብ ንግሆ ጀሚሩ። ኣጋጣሚ ምንዳዱ ከይኣኽሎ ከዓ ትራንስፖርት ይስእን። ኣብዚ ትራንስፖርት ቦታ ምስ ዝኾነ ሰብ ይናደድ። ተናዲዱ ምስ ዝኾነ ሰብ ክጋጮ ወይ ክተሓናነቕ ይኽእል እዩ። ኣብ ስራሕ ምስ ኣተወ መራሒኡ ወይ ከዓ ኣስራሒኡ ወይ ከዓ ሓለቓ ናይ ስርሑ እውን ኮሪ ክኸውን ይኽእል ኣጋጣሚ። ከምዚ እንዳበለ ይውዕል ሙሉእ መዓልቲ ማለት እዩ። ስለዚ ሓጎስ ዘይመልኣ ስነ ልቡና ካብ ብሓቂ ጸርያ ዘይጸረየት ንቂምን ንበቐልን ምሕዳግ ዘይትገብር ዝኾነ ስነ ልቡና ውሽጣ ተሓጺባ ዝጸረየት እንተመሰለት ኣብ ውሽጣ ግን ስለ ዘይጸረየት ጥራሕ ኣድማዒ ስራሕ ኣይትሰርሕን ማለት እዩ። እቲ ሪያሊቲ ካብዚ እዩ ዝብገስ። ትመስል እያ እምበር ኣይኮነትን። ሓደ ጻዕዳ ክዳን ንኣብነት እንድሕር ደኣ ተሓጺቡ ተሓጺቡ እዩ ኦሬዲ፣ እንተረሲሑ ከዓ ረሲሑ ኢኻ ትሪኦ። ጸሊም ክዳን ግን ምናልባት ዘይረስሐ ይመስል እዩ፣ ምኽንያቱ ነቲ ርስሓት መጢጡ ስለ ዝሓዞ ማለት እዩ። ጸሊም ልቡና፣ ጸሊም ናይ ቂመኛ ዝኾነ ስነ ልቡና፣ ናይ ጽልኢ ዝሰብኽ ስነ ልቡና ብተመሳሳሊ ከምዚ ዓይነት ኣተሓሳስባ ኣለዎ። ልክዕ ከምዚ ጸሊም ክዳን ርስሓት ኣለዎ፣ ዝመጠጦ ርስሓት ኣለዎ፣ ግን ጽሩይ ይመስል። ጽሩይ ኣይኮነን። ሪያሊቲኡ ከዓ ከምኡ እዩ ማለት እዩ። ስለዚ ዝኾነ ይኹን ኣተሓሳስባ ካብ ጽሬትን ካብ ባህጊ ናይ ተገዳስነት ናይ ምዕባይ፣ ሓቢርካ ናይ ምዕባይ፣ ሰሪሕካ ናይ ምንባር ገለ ዝበሃሉ ነገራት ማለት እዩ። እንድሕር ደኣ እንተዘየጥርዩ ዘለኣለሙ ንምንታይ ዘይሰርሕ? ምስ እምኒ እውን እኮ ክትዳፋእ ትኽእል ኢኻ፣ ግን እምኒ ብምድፋእካ ስራሕ ዘውህበካ ነገር ተዘይኮይኑ ዋጋ የብሉን። ሳላሪ ወይ ከዓ መሃያ ዘይብሉ ስራሕ ሓደ ሰብ ዘለኣለሙ ኣይሰርሕን ይበሃል። ንኣብነት ሰይጣን መሃያ ዘይብሉ ስራሕ ይሰርሕ። ስለዚ ከምዚ ዓይነት መሃያ ዘይብሉ ስራሕ ዝሰርሑ ንጽልኢ ዝሰብኩ ሰባት እውን ኣይንስእንን ኢና ማለት እዩ። ከምዚ እዚኦም እንዳገደፍናዮም ከይድና ነቶም ነቲ ሕውነትና ዘደልድሉ ሰባት ግን ኣብ ቅድሚት ውሽጢ ተንወስዶም እዚ ዝጸበቐ ስነ ልቡናን ስነ ምግባርን እዩ ዝብል ኣተሓሳስባ ኣለኒ። ምኽንያቱ ካብ ጽቡቕ ስነ ልቡና ጽቡቕ ሓሳብ ይውሰድ እዩ። ያ ቀደም ናይ ህዝባዊ ግንባር ከማን ባሪኡ ንዑ ንኽግልገል ተፈጠርኩ ፍጡር እየ ብሓጺሩ። ፍተው ጽልኡ ማለት እዩ። ተቃዋሚ ኣለኒ ዶ? እወ። መዓት፣ መዓት፣ መዓት ተቃዋሚ እቃወም። ኣነ ጥራሕ ኣይኮንኩን፣ ብዙሕ ድሓቶ ነገር ኣሎ። እዋኑ ግን ኣይኮነን። ማለት ናይ ምቅዋምሲ እዋኑ ኣይኮነን። መዓዘ እዩ እዋኑ? ተሓቶ ግልብጥ ኣቢልካ ተሓቲትካዮ መዓዘ እዩ እዋኑ እንተኢልካዮ ዝኾነ መዓልቲ እዩ ዝብለካ። ሓደ መዓልቲ ኣብ ከይዲ ሃገርና ከምዚ ምስ ኮነት እዋኑ ኣይኮነን። 40 ዓመት እዋኑ እንተዘይኮይኑ ንሓደ ስርዓት ንስኻ ንመረፃ ዲሞክራሲ፣ ፍትሒ፣ ብዘይ ኣግባቡ ሰባት ዘይምእሳር፣ ነፃነት ናይ ፕሬስ ምእዋጅ፣ ድሌትካ ዝመስለካ ተዛሪብካ ከም ተቃውሞ እንተይተረኣኻ ከም ኮንስትራክቲቭ ሓሳብ ተወሲዱ ኣብ ተግባር ንኽኣቱ ብሕገ መንግስቲ መሰረት ዝመርሕ ትካላትን ምጥያሽን ገለገለ ዝበሃሉ ነገራት ኣብ ውሽጢ 50 ዓመት ተዘይሃኒፅዎም ሓደ ፓርቲ ኣጋጣሚ ኮይኑ እኮ እቲ ፓርቲ እዚ ውልቀ መላኺ ስለ ዝኾነ እኮ እዩ ኣብ ትግራይን ኣብ ኤርትራን ፀኒሖም ዘሎ ዝኹሉ ዓመታት እምበር ብናይ ኣሜሪካ ተዝኸውን 5 ዓመት ተዋሂብዎ ኣብ ውሽጢ 5 ዓመትስ ሰርሑ ሰሪሑ ወይ ሹም ኣትሪፉ ኣሎ ወይ ፅልኢ ኣትሪፉ ከይዱ ኣሎ ወይ ሕማቕ ነገር ኣትሪፉ ኣሎ ማለት እዩ፣ ጠፊኡ ምሃለዎ ማለት እዩ። ስለዚ እዋኑ ኣይኮነን ኢልካ ንኸተምልጥ ትገብሮ ዘለኻ ፃዕሪ እዚ ካብ ተሓታትነት ኣየድሕንን። ሕገ መንግስቲ ዘይምፍላጥ እዚ ካብ ተሓታትነት ካብ ተጠያቕነት ምሽ ኣየድሕንን ከምኡ ማለት እዩ። እዋኑ ኣይኮነን። እዋኑ መዓዝ እዩ? 100 ዓመት ክትቦ ንሓደ ገዛኢ እንታይ እዩ ዝበሃል ደርቢ፣ ካብ ዳሕራይ እቲ ገዛኢ ደርቢ እዚ 100 ዓመት ገዚኡ ለውጢ ከምፅእ ኢልካ ክትፅበ፣ ተዘየምፂኡ ኸ 100 ዓመት ኣጋጣሚ ኮይኑ ንስኻ ኣይትፀንሕን። ነቶም ደቅኻ እውን መከራ ተኺልካሎም ትኸይድ። እዚ ብድሕረይ ዳንዴረይ ትብቆል ዝበሃል ኣበሃህላ እዩ። ሶ እዋኑ ኣይኮነን እንዳበልካ ትሕምሽሾ ዓመታትን መዓልታትን ዋጋ የብሉ። እቲ ድገርመን ነገር ከምዚ ኸማይ ወረቐቶም ዝተጸየቕሉ ብሰንኪ እዚ ቃልሲ እዚ፣ ብሰንኪ እዚ ቃልሲ እዚ ሃገር ደቐየሩ ኣለዉ። ብሰንኪ እዚ ቃልሲ እዚ ዓዲ ውዒል ድኾኑ ኣብዚ ገዛ ኣብዚ ኣብ እንታይ ድበሃል ኮፍ ኢሎም ኣለዉ። ንስኻ ኢሉ ማለት እቲ ጸርፊሲ በቃ ከምዚ እንቋዓሰይ ኣብ ከምኡ ዓይነት ደረጃ በጻሕኻ ንድብል ይጽሒፍለይ። ሕጂ ወላ እቶም ትከላኸሉ ማለት ንዓይ ሶኬ ጸገም የብሉን። እቲ ጸርፊ ወላ ወዲ ከልቢ ይበለኒ ወላ ወዲ ከምዚ ይበለኒ ጸገም ዝበሃል የብሉን። እታ ዝተንከፈትኒ ግን ንዓይ እታ ጽሕፍቲ ሲ ብሰንኪ ወረቐትካ ኣብ ገዛ ተዓጺፍካ ትውዕል፣ ኪድ ስራሕ፣ ከምዚ ምንእኣስ ምሽ ኣሎ። ኣብቲ ኣጋጢምካ ዘሎ ካልእ ሰብ ነይሩ ዶ ድኸውን ወይ ኣነ ሲ ኩሉ ነገር ከም ደጋጥመኒ ፈሊጠ ኣትየ ኣብዚ ቃልሲ። ተረዲእኩም ይሕዋት? ንሪኦ ኢና ዘለና እቲ ዝኸይድ ዘሎ እቲ ምፅርራፍ ኣይትሕሽዎ ኣይትሓምቅዎ ካብ ክልቴኹም እዚኣ ውልቅኹም ዝግበር ነገር ፀገም የለን። ኣብ ቃልሲ ኮለና ዝተኸፍለ ዋጋ ወረቐት ይኹን ኣካል ይኹን መስዋእትነት ይኹን ተረዲኻኒ ማንም ሰብ ክቕልደሉ ኣይነፍቅድና ዋላ ብሓሳብ ንፈላለ እብለካ ኣለኹ። ኣነ ሕጂ ተሰምዐትኒ ተረዲኻኒ ኔቨር ብሓሳብ ዓወት ካባይ ክትፍለ ትኽእል ኢኻ። ባህርያዊ እዩ ኣብ ቃልሲ ዳውን ክትከውን ግን ኣይደልን። ዋላ እውን ንስኻ እውን ዳውን ሰብ ክትገብር ኣይደልን። ተረዲኻኒ? ንፉዕ መንእሰይ መፂኡ ነይሩ ማለት እዩ። ምኽንያቱ ሓቢርካ ንዝኾነ ዕላማ ሓደ ነገር ንኽትደፍእ ኢደ ኢድካ ተባሂልካ እንዳተጓነፅካ ወይ ከዓ እንዳተዳፋእካ ነይርካሲ ኣብኡ ዝወደቐ ናብኡ ዝተቐርጠመ ኢዳውን ኣብቲ ምድፋእ ዋጋ የብሉን ኢልካ ከም ምሕሳብ ስለ ዝኾነ ንዓኻ እንድሕር ዘይደጊፍናካስ ዋጋ የብሉን ማለት ምድጋፉ ጥራሕ ኣይኮነን፣ ግን ብስሩ ዳውን ንክትከውን ሲ ኣይምነየልካን እየ። ብሓሳብካ ዋላ ናተይ ተፃራሪ ተትኸውን ትኽክል እዩ። እንታይ ይብለካ ካልእ ከዓ መሲልካ? ኣበይ ነይሮም እዮም ሕጂ እዚ ኩሉ ዋጋ እንዳኸፈልና ነይርና? ኣይኮነን። ኩላትካ ኣይኮንካን እኮ ዋጋ ትኸፍል። ኩላትካ ኣይኮንካን ዋጋ ትኸፍል። መን ደኣ ክዕውተካ እሞ? ተረዲኻኒ? ስለዚ እቲ ዋጋ ክኸፍል ዘለዎ ሰብ ዋጋ ክኸፍል ኣለዎ። እቲ ብርእሲ ክመርሖም ዝኽእል ሰብ፣ ከማእዝን ዝኽእል ሰብ ከዓ ከማእዝን ጥራሕ እዩ። You know? ሰብሲ ብከባቢኡ ይኹን ብዓዱስ ተጠርኒፉ እዩ። ሰብሲ ተጠርኒፉ እዩ ድቃለስ። በይንኻ ተምፅኦ ዓወትሲ የለን ገለ። ኖ፣ ኣይኮነን። ብከባቢኻ ኣይኮንካን ትጥርነፍ፣ ብሃይማኖትካ ኣይኮንካን ትጥርነፍ። ትጥርነፍ ብወፅዓኻ ኢኻ። ብወፅዓኻ እንተ ተጠርኒፍካ ጥራሕ ኢኻ ትዕወት። ብሃይማኖትካ ብገለ እንተ ትዕውቶ ነገር የለን። ኣንኮራ ፀላእቲ ኢኻ ተብዝሕ። You know? ማዕበል ድዩ ኢፌክቲቭ ስራሕ ዝሰርሕ ዘሎ ዋላ ሰልጠነ እንዳ ህግደፍ እዩ? ዓጋመ ትግራይ ክብሉ ከም መትከሎም ኢኹም እዮም ዝኣምኑ ንሳቶም። ማዕበል እዩ። ማዕበል ስራሕ ፈጥር ንሰባት። ማዕበል ኮምፕሊትሊ ከዓ ብቕንዕና ከዓ ገንዘብ ክምሽልጥ መፅእ ኣለኹ፣ ክምሽልጥ እዩ። ሰልጠነ ግን ፍትሓዊ ኮይኑ ይመፅእ፣ ዳኛ ኮይኑ ይመፅእ፣ ክፈልጥዎ ከዓ ጀሚሮም እቶም ሰባት። ሕጂ ስለዘየለ ትሕዝቶ የለን ሓደ። ካልኣይ ከዓ ሓላው ልዳት እዩ ሰልጠነ። ክንደይ ብቕዓት ዘለዎም ኣለዉ ብደንበ ተቃውሞ። እታ ማይክሮፎን ናቱ ናብ ክልተ ሰለስተ ሰባት እዩ ዘዝውራ። ኣስተብህሉ። ካልኣይ ተኸይድና ማለት። ስለዚ እዚ ንዓና ደውሂና ገለ ኣይኮነ፣ ወላ ደብለና ኣይኮነ፣ ግን ክትፈልጡ እቶም ትሕግዝዎ፣ እቶም ትድግፍዎ ሰልጠነ ንዓኹም ምስ ኩሉ ህዝቢ ኤርትራ እዩ ከባእሰኩም። ምስ ተጋሩ፣ ኦልሬዲ ምስ ተጋሩ ተባኢስኩም ኣለኹም በቲ ዝብሎም ማለት እዩ። ዓዴኹም ሓጊዘልኩም፣ ሓትነኹም ሓጊዘልኩም ዝብሎም ማለት እዩ። ሓደ ሰብ ሓጊዝካ፣ ሓጊዘ፣ ሓጊዘ ክትብል ኣይትኽእልን። ሕጂ ኣነ ኣብቲ ጉዳይ ሓገዝ ናይ ሰልጠነ ብዝምልከት እንድሕር ደኣ ተዛሪብካ፣ ሰልጠነ እንተሓጊዙ፣ እቲ ተሓጋዚ እዩ ማተር ዝገብረኒ ኣነ ማለት እዩ። ስለዚ እንድሕር ደኣ እቲ ተሓጋዚ ኣመስጊኑ፣ እቶም ካልኦት ኣይሕግዙ ኣይሕግዙ ዝዛረብዎ ወግዒ ናታቶም ከም ዘረባ ኢለ ኣይቆጽሮን እየ። እቲ ተሓጋዛይ እዩ ማተር ዝገብር። ምኽንያቱ ንሱ እዩ ተጸጊሙ ዘሎ። ኣብቲ ሓቂ ኢና ነውግዕ ዘለና ሕጂ። እቲ ተጸገመ ሰብ እዩ ከውግዕ ዘለዎ። ዳሕራይ ሰልጠነ እዩ ሓጊዙካ ኢሎሞ እንተኾርዩ፣ ምናልባት ካብ ትኽክለኛ ሰብ የመጸ እንተ ሓገዝ ኢሉ ኣሚኑ ኣሎ ማለት እዩ። ወይ እቲ ሓገዝ መሰረት ገይሩ ካሊእ ዘረባ ተተዛሪቡ እውን ብኡ ንኺድ። ኣይሕግዝ ኣይሕግዝ ዝኾነ ዓይነት ሰብከ እንታይ ዋጋ ኣለዎ? እዚ እንታይ ክገብረልና? ተዛረበ ተተዛረበ በዓል ጆን ጻጸ ዝዛረብዎ ናይ ሰልጠነ ጉዳይ ገለገለ ኣምጺኻ ብምሕጋዝ ኢኻ ንሰልጠነ ዲስፕሩቭ ክትገብሮ ትኽእል እንድሕር ደኣ ክኢልካ እውን ማለት እዩ። እምበር ንስኻ ተሓጊዝካ ዝሕገዝ ሰብ እንድሕር ደኣ ኣትሪፍካ፣ ዝሕገዝ ሰብ ዘየለ ተኾይኑ እሞ ሰልጠነ ጠጠው እንተኢሉ፣ ምናልባት ንስኻ ረእይዎ እንደኳ ኣነ ይሕግዝ እንድየ ባዕለይ ብደንቢ ገይረ ሓጊዘ ወዲኤ እየ፣ ሰልጠነ ንኻሊእ ሰብ ከይሕግዝ ኢሉ ንፖለቲካዊ መስርሑ ኢሉ እዩ ዘምፅኦ ዘሎ ክትብል ትኽእል ኢኻ። 1001 ዝሕገዝ ሰብ ጌርካ ግን ኣይትሕግዝን ኣይትሕግዝን፣ ንዝሓገዙ ሰባት ትፃረፍ ኢኻ። ሶታ ኢኻ ትብል ዘለኻ። ሰልጠነ ከምኡ ገይሩስ ተባኢስዎም ምስ ተጋሩ። ነቶም ዝተባእሶም እዩ ተባኢስዎም፣ ነቶም ዝሓገዞም ኣይተባእሶምን። ንኣብነት ሓጊዝዎም እዩ። ኣደይ ሓጊዙለይ ከመይ ገይረ ኣነ ይባእሶ? እንታይ ብዝበሃል ሚኒንግ ከይባእሶ ብስሩ ኣነ እንታይ ስራሕ ኣለኒ ኣነ? እሺ ሓራይ ቀጽል በል። እዚ ናይ እንታይ እዩ ዝበሃል ኣሎ እኮ እዩ ምስላ። ሓጋዝታ ዝረኣየት እንታይ እዩ ዝበሃልስ መዲዳ ተሓቢኡ ይብሉ ነይሮም ቀደም። ሕጂ ነዚ ስድራ ቤት ዋላ ብፍላይ እዚ ስመጃናን ዓዲ ቀይሕን እንታይ ገይሮም እዮም? በታቲኖም እዮም። ስድራ ቤት በታቲኖም ህይወትና ፋሕፋሕ ኣቢሎም እዮም። ስለዚ ነዞም ሰባት እዚኣቶም፣ ካብዞም ሰባት እዚኣቶም መጀመርያ ነፃ ከይወፃኻ ንኢሳያስ ክትስዕር ኣይትኽእልን። ብዘይ ውዳቤ ኣብ ዝኾነ ዓለም ፖለቲካ በቃ ብውዳቤ ይሰርሕ። ንመጀመርያ ግዜ ኣብ ታሪክ ዓለም ደንቆሮ 10,000 ቶን ዝምዘን ድንቁርና ዘለዎ ሰብ 150,000 ፎሎወርስ ዝሓዘ ክንደይ ሓዳር በቲኑ ኣሎ ኣብዚ ሶሻል ሚድያ። ናይ ክንደይ ሰባት ህይወት ዛዕባ ሎም እዚ መደብ ወረጦ እንዳበለ እንታይ ገይሩ? ንዕዚ ከመይ ጌርካ ትድግፎ? በየናይ ሞራል ኢኻ ትድግፎ ዘለኻ? ወዲ ዓድኻ ስለ ዝኾነ። ትኽክል እዩ ሰልጠነ። ብዙሕ ግዜ ምኽሪ ናይ ሰባት ይቕበል ዶ ኣይቕበልን፣ ንምንታይ ዕላማ እዩ ከምኡ ዝዛረብ እውን ኣነ እቲ ዕላምኡ ኣይፈልጦን እየ። ምኽንያቱ እቲ ዕላምኡ ንሱ እዩ፣ ነቲ ቻናሉ እዚ ክሰርሓሉ እየ ኢሉ ኣጣይሽዎ። እቲ ናተይ ቻናል ዕላማ ኣይፈልጦ እየ። ግን ንሰልጠነ ሓደ መልእኽቲ ካብ ዝልእኾ ፕሮግራም ውልቀ ሰባት ፕሮግራም እንተዘይሰርሕ ጽቡቕ እዩ ነይሩ ዝብል ኣረኣእያ ኣለኒ። ናይ ውልቀ ሰባት ፕሮግራም ብፍላይ ሰብኣይን ሰበይትን ተባኢሶም ሲ ነታ ሰበይቱ ከምዚ ኢልኪ ነይርኪ ኢልካ ምምጻእ፣ ነቲ ሰብኣያ ንኸምዚ ኢልካ ምምጻእ። ምኽንያቱ ኣብ መንጎ ሰብኣይን ሰበይትን እንተተባኢሶም ቅርሕንቲ ከም ዘለዎም ባይ ዲፎልት ይፍለጥ እዩ። ስኢሎም ኣይኮኑን ተባኢሶም። ወይ ንዓኣ ንኽሕምቕ ወይ ከዓ ክፍእቲ ንኽገብር ዝዛረቦ ኣሎ፣ ንሳ እውን ከምኡ ብተመሳሳሊ ክትዛረብ እያ ማለት እዩ። ስለዚ ኣምፂኻ ነዚ ኣብ ቤላ ቤሎ ዝተተኽለ እንታይ እዩ ዝበሃል ናይ ህቦብላ ንፋስ ናይ ወሮ ኩምራ ብምእካብ ሓደ ሓደ ነገራት ንክትፈትሕ። እዚ ሕጂ እንታይ እዩ ዝመስል? ነቶም ከምዚ ኢሎም ዝሽፍጡ ሰባት፣ ኣብቲ ቃልስና ዕንቅፋት ዝኾኑና ሰባት ከም ሚሐ እንዳፈለና ከይድና እዚ እኮ ከምዚ ገበረ፣ እዚ እኮ ከምዚ ገበረ እንዳበልና እንዳቃላዕናዮ ሲ መደብ ወረጦ ክንሃርሞም ኢና ማለት ዳውን ክንገብሮም ኢና ብዝብል ተበገሰ ይመስለኒ ኣነ። ካብዚ ኣይሓልፍን። እቲ ዕላምኡ፣ እቲ ንጹር ዕላምኡ ኣይፈልጦን እየ፣ ግን ካብዚ ኣይሓልፍን ኢለ እየ ዝግምት። ከምኡ ኮይኑ እውን ግን እንታይ እዩ ዝፈጥር? ብጣዕሚ ናብ ውልቀ ሰብ ብዝኸደ ቁጽሪ ምናልባት እቲ ቆልዓ እኮ ወይ እቲ ሰብኣይ እንታ ሰበይትን እኮ ተቓለስቲ ክነብሩ ይኽእሉ እንድዮም። ደሓን ንሶም ገዲፎሞ። እቶም ደቆም ከ? እንታይ ክገብሩ እዮም ብድሕሪኡ? ነቦይ ከምዚ ዝገበረለይ፣ ነቦይ ከምዚ ዝበለለይ፣ ገለ እናተባሃልካ ናብ ሽግር ትወድቕ። ሕልሚ ፈሪሕኻ ተይደቀስካ ይሕደርን ዝበሃል ነገር ምስላ ጌርካ ድማ ሱቕ ኢልካ ከም ጸምብላሊዕ ዓይንኻ እንዳረኣየ ድማ ናብ ሓዊ ሲካ ድርግም ኢልካ ክትኣቱ ድማ ኣይትኽእልን ማለት እዩ። ሶ እቲ ሪያሊቲ ካብ ምንታይ ክብገስ ዘለዎ? ካብ እኩብ ዝኾነ ሓበሬታን ንእኩባት ሰባት ዝጠቅም ርትዕን እምበር ኣብ ውልቀ ሰባት ጥራሕ ብምስራሕ ዝመጽእ ለውጢ ብዙሕ ኣይክህሉን ማለት እዩ። ብውልቀ ሰብ ኣቢሉ ዝተለወጠ ለውጢ ናይ ሓባር ለውጢ ክኸውን ክኽእል ኣለዎ። ኣብኡ ተዝሰርሕ ጽቡቕ እዩ ነይሩ ሰልጠነ። ምኽሪ እያ እዚኣ። ዘይተፈለጡ መናእሰይ ናይ ትግራይ መራሕቲ ክረኣዩ እውን ይደሊ ኣነ። ከምቲ ሓወይ ናይ ሳልሳይ ወያነ ገጽኩም ክትሪኦኩም ኣይንደልን ዝብለና ዘሎ፣ ቀልጢፍና ገጽና ክንክውል ምእንታን መራሕቲ ክኾኑ ዝኽእሉ ሰባት ክፍጠሩ ካብ ልቢ ኣሚነሉ እየ ዝሰርሕ ዘሎ። ዝሓለፈ ስራሕዎ ስራሕ ኣሎ። ኣብ ዝሓለፈ ስራሕዎ ስራሕ ኣይጣዓስን። ዝገበርክዎ ነገር የለን። ንሕልና እየ ተጋዲለ። ሕዚ ድማ ኩነታት ብዝፈቐደለይ ንቐጻላይ ናይ ትግራይ መራሕቲ ክኾኑ ዝኽእሉ ወለዶ ኣብ ገዛ ተሓቢኦም ኣነ እየ ዝፈልጠልካ ዝብሉ ዘይኮነስ ጸሓይ እናወቕዖም እናሓመዩ እናሕሸውሸዉ ዘይኮነስ ጸሓይ እናወቕዖም ሓሳቦም እናቕረቡ፣ ሰብ እናፈለጦም ናይ ቀጻላይ ናይ ትግራይ መራሕቲ ብምምሕዳራዊ መንገዲ ዝምረጹ ዘይኮነ ብገፊሕ መድረኽ ተኸፊቱሎም እናተራእዩ ክኸዱ፣ ሓሳቦም እናገለጹ ክኸዱ፣ ሰብ እናፈለጦም ክኸይድ፣ ንሳቶም እውን ኩነታት እናፈለጡ ክኸዱ ዝኽእለሉ ኩነታት እውን ክፈጥር ይኽእል ኢለ ይሓስብ ኣነ። ጽናሕ፣ ኣነ ናይ ሰብኣይ እዚ ነገር፣ I don't know፣ ጨኒቑና እዩ ዘሎ። ማለት ብዙሕ ሰብ ምስ ጀነራል ጻድቃን ዝበሃል ሰብ ማለት እንታይ ከም ዘሎ ኣይፈልጥን እየ። ብጣዕሚ ብዙሕ ሰብ ብጽላኣት ነገራት ተበጊሶም ተውግዕሉ ይሰምዕ ኣለኹ እየ። ሓደ ሓደ ግዜ መልሓስ እንትኽፈት ወይ ከዓ ኣፍ እንትኽፈት ልቢ ሓንጎል ይዕቀን ስለ ዝኾነ ወይ ከዓ ኣእምሮ ይዕቀን ስለ ዝኾነ በቲ ዝዛረቦ ዘሎ ቢልና ንሕና ቁም ነገር ዘለዎ ሰብ ይመስል ክሪኦ ከለኹ ማለት እዩ። ዋላ ወግዕታቱ ጽቡቕ እዩ፣ ዋላ ኣንፈታቱ ደሓን። እቲ ዘውግዖ ዘረባ ኣይቅበሎን እየ ኢልካ፣ እቲ ዝመኸረካ ምኽሪ ግን ኣይቅበሎን እየ ትብል። ሓደ ሓደ ግዜ እኮ ዝኾነ ዘይምእማኣና ዝኾነ ሰብ ኣሎ ምሽ፣ ዝኾነ ቃላት ይዛረብ፣ እታ ንዓና ትጠቕመና ነገሩ ንወስደሉ ኢና፣ እቲ ሰይጣናዊ ዝኾነ ተግባሩ 70 ካብ 100 ግን ረሲዕኻዮ ምኻድ እዩ። እንድሕር ክፋእ ኣለዎ ተይለ ማለት እዩ፣ እንተይልና እየ ዝብል ዘለኹ። እዚ ሕጂ ክፋእ ኣለዎ ድዩ የብሉን ብውልቁ ዝፈልጦ፣ ቅድሚ ሕጂ ከዓ ከምዚ ኢሉ ዝኸድዐ ገለገለ ኢልኩም ተውግዕዎ ወግዕታት ኣሎ ማለት እዩ ኣብ ማሕበራዊ ሚድያ። As long as ካብቲ ሕጂ ንሱ ዝዛረቦ ዘሎ ንሪኦ ዘለና፣ ኦብዘርቭ ንገብሮ ዘለና፣ ነቲ መንእሰይ ካብ ዘለዎ ፕሪዲክሽን፣ ልቡና ናይቲ መንእሰይን ሳይኮን ናይ ምርዳእ ዓቕሙን ካብ ዘጥረዮ ግን ኣነ ዝወፆ ዘረባ የብሉን ሰብኣይ እዚ። ኣብ መሪሕነት ጠጠው ኢሉ ክቕነ ኣለዎ እኳ ተዘይበልኩ፣ ነቶም ብትሕቲኡ ዘለዉ መናእሰይ ግን ኣምሂሩ ኣሰልጢኑ እቲ ናቱ ዘሎ ብቕዓትን ክእለትን ወኒኖም ከምቲ ንሱ በሊሕ ዝኾነሉ መንገዲ ናይ ብልሒ ተመክሮ እንተዘስንቖም ብጣዕሚ ገራሚ እዩ ዝብል ርድኢት እዩ ዘለኒ ማለት እዩ። ምኽንያቱ ብዙሕ ክእለት ዘለዎ ሰብ እዩ። ብዙሕ ክእለት ዘለዎ ሰብ ምዃኑ ከዓ መብዛሕትኹም ሰባት ሓንቲ ሰበይቲ ወፂኣ ብዝተፃረፈቶ ወይ ብዝተዛረበቶ ኣይኮነን። ንዕኡ ክምልስ እውን ግዜ እየጥፍእን ዘሎ። ኤኒወይስ ብጣዕሚ ክብረት ይሃበልና ኢና ንብሎ። ምኽንያቱ ካሊእ ሰብ ተዝኾን ነይሩ ከምዚ ይበልኩምን ከምዚ ይበልኩምን ምበለ። ዝበለ። እዚ ግን the Tigray mastermind behind the Tigray rebels ዝተባሃለ ሰብኣይ እዩ። BBC ንባዕሉ ሲ ናይ ሓንጎል ማስተርማይንድ ወይ ከዓ ዋና ሓለቓ ኣእምሮ ኣብቲ ልዕሊ ዓመፅ ትግራይ ተኸፊቱ ዝነበረ ማለት እዩ። 3 ዓመት ዝተዋግኡ ውግኣት ዝመርሕ ማስተርማይንድ ኢሉ ዘቐመጦ ሰብኣይ እዩ። ሶ ማስተርማይንድ ካ ዶ ብከምዚ ዓይነት ምቁንፃብን ብትርኪ ምርኪ ቃላትን እሞ ከዓ ምንም እንተይበለካ እዩ፣ ምንም ኢሉ እንተይተዛረበካ ቃል ብቃል ማለት እዩ። ከምዚ ዓይነት ነገራት ሓደ ሓደ ግዜ ኣየውፃልኪ ተባሂሉ ዝበሃል መርገም ምእንታን ከይበፅሐና ንእሽለይ ጥንቃቐ ወሳኒ እዩ። ኣኽሱም እንታይ ኮይና? ኣኽሱም ረኺሳ፣ ኣኽሱም ኣርኪሶማ እኮ እዮም። መን እዮም? ኣኽሱም ጽዮን ተረኺሳ። ኣኽሱም ጽዮን ማ ኣርኪሶማ፣ ኣርኪሶማ ሓመይቲ። ይቅር ዶ ኣሃዱ ኢሎም ክሰምዖም እግዚኣብሔር ይብለኩም ኣለኹ። ሰብ ለይሰምዖም እዩ። ኣውስ ንዓርቕ ኢና ንሕና። ዋ፣ ንባዕልኹም ዶ ተዓረቑ መጀመርያ? ንባዕልኹም ዶ ተዓረቑ? ሰረቀ ብርሃን ብዚ ትሓድር፣ መንደኾን ብቲ ይሓድር። ኣይትፋለጡ እኮ ንስኹም ንባዕልኹም። መኣዝ ትፋለጡ መጀመርያ? ንባዕልኹም ዶ ትተዓረቑ ቀሸት ትበሃሉ ሰባት? ናይ ትግራዋይ ትበሃል ስምዐኒ። ብዘይካ ሰንበተ ክብርቲ፣ ብዘይካ ሰንበት በዓል ድበሃል የለይ። ብዘይካ ሰንበት። ኣይ ወዲ ራያ ግደፍ እንዶ ኣይትሐጉለና። ሎሚ ከዓ ጠቕሊልካ ዶ መፂኻ? ቀሺ ኮይንካ እምበኣር መፂኻልና። ኖ፣ እቲ ትዛረቦ ዘለኻ ቃላት እንታይ ድዩ እቲ ሽግሩ መሲልካ? ብጣዕሚ ብጣዕሚ ሕማቕ ነገር ኢኻ ትዛረብ ዘለኻ። ኤኒዌይስ ማለት ኣይትፈልጦን ትኸውን ብዛዕባ እንታይ ትዛረብ ከም ዘለኻ። ግን እዚ ናይ ሃይማኖት ፍትፈታ እዩ ኣቲኻዮ ዘለኻ። ኣብ ጉዳይ ሃይማኖት ብዙሕ ኣይትፈልጦን ይመስለኒ፣ ኣይምልከተካን። እንድሕር ደኣ በታ ኣነ ዝኣምኖ ንኣብነት በቲ ዝስዕቦ ሃይማኖት ክርስትና እንተኸይድካ ብዙሓት በዓላት ኣለዉ። ብዓበይቲ በዓላት ኣለዉ፣ ኣናእሽትለይ በዓላት ኣለዉ፣ ዓበይቲ ኣፅዋማት ኣለዉ፣ ንእሽለያት ኣፅዋማት ኣለዉ፣ ኣናእሽተይ ኣፅዋማት ዝበሃሉ ማለት እዩ። ከም ዓርበ ረቡዕ ዝኣመሰሉ ማለት እዩ። ዓበይቲ ኣፅዋማት ዝበሃሉ ኣለዉ፣ ካልኦት ከዓ ከም ኣብ ረቡዕ ሓዊስካ ገሃድ ገለገለ ዝበሃሉ ክፅወሙ ክበዓሉ ዘለዎም። ንምንታይ ዕላማ እዮም መፂኦም? ብሱር ናይዚኣቶም ሚኒንግ፣ ናይዚኣቶም መልእኽቲ እንታይ ረብሓ ኣለዎ ካብ ዝብል እዩ ኣነ ዝብገስ። መጀመርታ ንዓዲ ይጠቕምዋ ዶ? 33 በዓል ናይ ቅድስቲ ድንግል ማርያም ኣኽቢርካሲ ንዓዲ ይጠቕማ ድዩ ኣይጠቕማን ኢለ ክኣቱ ከለኹ፣ በዓል ብመሰረቱ በቲ ሓደ ወገኑ ንዓና በቲ ሃይማኖትና መስርሕ ንኸዶ ተዝኸውን ኮፍ ኢልካ ኢድካን እግርኻን ኣጣሚርካ ኮፍ በል ዝተባሃለ ኣይኮነን። በዓል ማለት ሶሻል ስራሕቲ ትሰርሓሉ በቲ ሓደ ወገን፣ ዝተሓመመ ትጥይቐሉ፣ ናይ መንፈስ ናይ ስጋ ገዲፍካሲ ናይ ነብስኻ ስራሕቲ ብዛየደ መልክዑ ትሰርሓሉ ማለት እዩ። እንጀራ ተይበላዕካ ዶ ትውዕል ኢኻ በዓል ኢልካ? ስለዚ ትበልዕ ኢኻ ማለት እዩ። ግን በሊዕኻ ቅድሚኡ ናብ ቢሮ ትኸይድ እንድሕር ደኣ ኮይንካ ወይ ከዓ ናብ ካልኦት ስራሕቲ ናይ ግልኻ ንጥፈታትን ዕዮታትን ትኸድ እንድሕር ደኣ ተነርካ ብውልቅኻ፣ ሎማዓንትኻ ናብ መንፈሳዊ ስራሕቲ ትሰርሕ። መንፈሳዊ ስራሕቲ ድማ እኮ ኣብ ማሕበራዊ ስነ ልቡናና ብጣዕሚ ዓብዪ ኣስተዋፅኦን ህንፀት ስነ ልቡናን ካብ ዝግበረሎም መንድቓት ናይ ስነ ልቡና ሓደ እዮም። መንፈሳዊ ተግባራት እንተዘይህልወና ነይሩ እሞ ብሃይማኖት ንእሽለይ እስር ዝበልና ትውልዲ ተዘይንኸውን ነርና፣ ከምቲ መንግስቲ ኮይንዎ ዘሎን ከምቲ ሕጂ ተፈጢርዎ ዝኒሀ ሴናርዮን ኮነ ንባዕልትና ተሓራሪድና ምጠፋእና ነርና። ሶ እዚ ኣድላዪ ዝበሃል ከይድታት ሓሊፍና ክንከይድ የብልናን። ኖት ኦንሊ ብኦርቶዶክስ ተዋህዶ ከምዚ ጥራሕ ኣይኮነን፣ ብሙስሊም ንባዕሉ ማለት እዩ ዝተፈላለዩ ኣለዉ እዮም። ናይ ጾም ቦታት፣ ናይ ጾም ግዜታት ኣለዉ። ንኣብነት ከም በዓል ረመዳን ዝኣመሰሉ፣ ዒድ ኣልኣድሃ፣ ዒድ ኣልፈጥር፣ መውሊድ ገለ እንዳበልካ ከዓ ክትከይድ ኢኻ ማለት እዩ። ስለዚ በቢ ሃይማኖቱ ዝተዋህበ በዓል ነቲ ውልቃዊ ኣማኒኡ ዝምልከት እዩ። ንኣብነት ኣነ ሰሪሐ የድምዐሉ ድየ የድምዐሉን ኢለ ናይ ምስራሕን ናይ ዘይምስራሕን ውፅኢት ንዓይ እዩ ዝምልከት። ምክንያቱ ብመንግስቲ ደረጃ ብካላንደር ዝተዓፀዉ በዓላት ክህልዉ ይኽእሉ፣ ዘይክህልዉ ይኽእሉ። እቶም ቀፂሎም ዘለዉ በዓላት ግን ንውልቀ ሰባት ኣይምልከቱን እዮም። ማለት ውልቀ ሰባት ሲ ኮስችን ገይሮም ዘትርፍዎም ወይ ከዓ ዝቕንስዎም ዝውስኽዎም ኣይኮኑን። ንውልቀ ሰብ እዮም ዝምልከቱ። ኣነ ንበረከተይ ኢለ እየ። እንድሕር ንስኻ ክሰርሕ እየ ኢልካ ድማ ነቲ ካሊእ ሰብ ኣይኮንካን ትእውጅ። ምክንያቱ እዚ ናይ መንፈሳዊ ጉዳይ እዩ፣ ምስ ናይ ስጋ ኣይተተሓዞ። ካልኣይ እኮ ሃይማኖታት መራሕቲ ሃይማኖት ኣብ ዝተፈላለየ ጉዳይን ኩነታትን ኣለዉ። እሱ ዝበልካዮ ትኽክል እዩ። እዚ ለውጢ ንኸምፁ እንድሕር ኮይኖም እቶም መራሕቲ ሃይማኖት ግን መሰረታዊ ግድፈት ናይ ስነ ልቡና ኣብቲ ሕብረተሰብ፣ ኖት ኦንሊ መራሕቲ ሃይማኖት፣ መራሕቲ መንግስቲ፣ ኣብቲ ሕብረተሰብ ሽግር ተፈጢሩ ስለ ዘሎ እዩ። ባዕዳዊ፣ ባዕዲ ናይ ምምላኽ፣ ባዕዲ ናይ ምምላኽ ማለት በቃ ስርዓት እውን እንተኾይኑ ብልክዑ ካብኡ ንላዕሊ፣ ካብ ልክዑ ምሕላፍ መፂኡ እዩ። ስለዚ ካብ ሃይማኖት ንላዕሊ ካብ ኣቡነ ዘበሰማያት ኢልካ ደጊምካ ካብ በስመ ኣብ ኢልካ ምቑራስ፣ ኢትዮጵያ ትቕደም ኢልካ እንድሕር ቀደም ተባርኽ ነርካ ብኡ እንተቐፂልካሉ እኮ ሽግር ተፈጢሩ እኮ እዩ። ንስኻ እኮ ካብ ሃይማኖት እኮ ወፂኻ እኮ ኢኻ ኦልሬዲ። ሶ እንድሕር ወፂኡ ሓደ ሰብ ድማ ሽግር ኣለዎ። መእሰሪ የብሉን። ቀይደ በተኽ በቕሊ እዩ ዝኸውን። ከም ከልቢ እንዳነብሐ ንኹሉ ሰብ ክነኽሶ እዩ። ሙስና፣ ግዕዝይና ገለ ኢልካ እኮ ካብቶም መቆፃፀሪ መካኒዝማት ሓደ ወይ ሲስተም እዩ ወይ ስነ ልቡና እዩ። ስለዚ ኣብ ስነ ልቡና ድማ ኣብ ሃይማኖት ኣብ ባህሊ ይስርሕዎ። ኣብዚ እንድሕር ሰሪሕኻ እንታይ እዩ ዝበሃል፣ እንኳን ዘንቦብሽ ድሮም ጤዛ ነሽ ዝበሃል ምስላ ኣሎ። ግደፎ እሞ ሃይማኖት ዘይብሉ እዚ ትውልዲ እዚ ጥርሑ ተሪፉ እዚ ምስ ሃይማኖት እኳስ ኣይተኻእለን፣ ዝገብሮ ዘሎ ተግባር ንሪኦ ኣለና ኢና ማለት እዩ። ስለዚ ኣብ ዘይምልከተካ ኣቲኻ እታ ብትፍትፍት ተማሃር፣ ዘይትፈልጥ ተኮይንካ ተማሃር። ምምሃር ጽቡቕ እዩ። ዋ ንምቃዋም ጥራሕ ዲኻ እንታይ እዩ ዝበሃል ትገብር ተስፋይ ራያ? ተማሃር፣ ፍለጥ፣ ፈሊጥካ ከዓ ተቃወም። ግርም። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ምሳይ ጸኒሕኩም። ኣብ መወዳእታ ድማ ሸረ ፈለው ብምባል ማለት እዩ ርእይቶታትና ናብ ኩሉ ንተባጽሑ ዘለኹም ሰባት ብምልእኹም ኣዝዩ ዝለዓለ ክብርን ሞሳን ምስግናን ኣለኒ ማለት እዩ። የቐንየለይ፣ ብጣዕሚ እየ ክብለኩም ዝደሊ። ሳብስክራይብ ከይገበርኩም ከይትወፁ ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።